ሕዚ ዘለኹዎ ዕድመይ 48 ዓመት ክኾን ቅድሚ ናይ ልምዓንቲ 17 ዓመት ካብ ናይ መጀመርቲ ሓዳረይ ዝወለድክዋ ጓል ኣንስተይተለትኒ ኣነ ብናይ ግሊ ስርሐይ ዝመሓዳደርን ሎሚ ዝሓሸ ህይወት ዝነብርን ብተኽኣለኒ መጠን ንቑሩ ሰባት ስራሕ ዝፈጠርኩየ ንጓለይ ባዕለይ ተዛዕብያ ድሌተይ ትኾነ ዋላ ብፍርድ ቤት ኣዶ ንኽተዓቢ ዕድል ስለ ተውሃባ ብጣዕሚ ዝፈትዋ ጓለይ ብተፈቐደለይ መዓልቲ ጥራሕ ነበረ ብቆልዓኣ ዝረኽባ ንሓዳርና ምፍራስ ምኽንያት ኣነይነበርኩን በዓልቲ ሓዳረይ ምስ ናይ ባዕለይ ናይ ልቢ መሓዛይ ኣብ ዘይተገብአ ርክብ ረኺበዮም ብዙሕ ከቢድ ነገር ምስ ተፈጠረ ሓዳርና ብፍትሕ ክጠናቐቕ ግድን ኮነ ሓዳርና ምፍራስ ጥራሕ ዘይኮነስ ናተይ ዝብላ ዝፈትዋ ጓለይ ከም ድሌተይ ከይረኽባ ተፈረደኒ እቶም ነገራት ንዓይ ብጣዕሚ ፈተንቲ ነበሩ ልበይ ክሳብ ምብቀል ዝሓሰበሉ ግዘ ነበረ ሕማቕ ሕማቕ ዘሕስበኒ ግዘ ነበረ ኩሉ ነገር ብናይ ኣምላኽ ፍቓድ ንጽቡቕ እዩ ኢለ ገዲፈዮ ናይ መጀመርታ በዓልቲ ሓዳረይ እውን ኮይኑላ ናተይ ናይ ልቢ መሓዛይ ተመሪዓ ብሓዳር ኣብ ሓደ ገዛ ምንባር ጀመሩ ኣነ እውን ድሕሪ ብዙሕ ግዘ ካሊእ ፍቕሪ ካሊእ ሓዳር ረኺበ እዚ ሓዳር ንዓይ ብጣዕሚ ፍሉይ ይኮነለይ ሕዚ ብሰለስተ ወዳት ቆልዑት ሓዳርና ተባሪኹ ንነብር ኣለና ናተይ ከቢድ ነገር ናይ መጀመርታ ጓለይ ናይ ዓይነይ መዕረፊት ስለ ናተይ ብዙሕ ጽቡቕ ዘይኮኑ ነገር እናተዘረባ ንዓይ ዘለዋ ፍቕሪ ካብ መዓልቲ ናብ መዓልቲ እናቐነሰ መፀ እናዓበይት ምስ መፀት ዓብዪ ሕማቕ ጽልኢ ምሕዳራ እናገደደ ኸደ ብጣዕሚ ጸላአትኒ ንኽቐርባ ንኸዛርባ ዕድለይ ሃበትንን ናይ ብሓቂ ጓለይ ክረኽባ ፍቓደኛ ብዘይምዃና ልበይ ተሰበረ ትምህርቲ ክትኣቱ ተላ ብርሕቐት እናራእኽዋ እናበኸኹ ናብ ስርሐ ይኸይድ መልክዓ እናዓበየት ምስ መፀት ከፍ ንዓይ መሰለት ቀያሕን ጽብቕትን ጓለይ ንምንታይ ከም ዝጸልአተኒ ተይፈለጥኩ ክቐርባ ተለኹ ከም ቀታሊ ሰብ ክትርሕቀኒ ምስ ረኣኹ ክንደየናይ ሓደ ንዘይበደለ ንኣኣ ዘድሊ ኩሉ ብባንኪ ኣካውንት ዘእቶቦ ብግፍዒ ሓዳሩን ዝፈረሰቦ ኣብዘይ ሽሙ ሹም ንተውሃበቦ ከመይ ልቢ ከም ዝሰብር ሕሰብዎ ኣብ ሕቕፈይ ከዕብያን ከለኒ ተመንጠልክዋ ጓለይ ኮያ ግና ድማ ንኣኣ እውን እንታይ ከም ዝነገርዋ እንድዒ ስለ ናተይ ትፈልጦ ታሪክ ካሊእ ኮነ እቲ ሰብኣይ ማለተይ ናይ ቀደም ናተይ ናይ ልቢ መሓዛ ካብኣ ሰለስተ ጓላትን ሓደ ወድን ወሊዱ ናተይ ገዛ ፍሪሱ ናይ ምሕዝነት ዋግኡ ከፍ ኢሉኒ እዩ ንኡኡ ንዘይምርኣይ ኢለ መንደር ቀይረ እዚ ካብ ዝኾን ድሕሪ 15 ዓመት ጓለይ ንዓየት ጣይቃ ናብ ዘለኽዎ መንደር ሃንደበት መፀት ምስ ራእኽዋ ሰንቢደ ብርግጽ ተሓቢአ ብተደጋጋሚ ይርኣ ስለ ዝነበርኩ ብደንቢ ይፈልጣየ ግና ለምዓንቲ ናብ ገዛይ ንምንታይ መፅያ ንታይ ደልያ መፅያ ከመይ ሓሳባ ቐይራ ዝብሎ ሓሳባት ሒዘ ኣፍጢጠሪአያ ግና ለምዓንቲ ብእጋራ ጎያ ስራሕቐት ንጓለይ ኣብ ደጋ ኣፊተይ ጠጠው በለት ኣብ ገጻ ብዙሕ ከም ዝበኸየት የፍልጥ እዩ ብጣዕሚ ተደናጊፀ ናብ ማንታ ስምዒት ኣቴ ስለ ተፈጠረ ነገር ክፈልጥ ሓፂፀ ወዲ ተባዕታየ ከም ጓል ኣንስተይቲ ሓቑፈያ ንነዊሕ ሰዓት ብኼ ይቕረ ግበረለይ ኣቦይ ይቕረ ግበረለይ ክትብል ለመነትኒ ምሰዲኣ ክንፋታሕተለና ክልተ ዓመታ ክናይ መልአትን ነይራ ብዝተፈቐደለይ ግዘ ክሳብ 9 ዓመታ እውን ይረኽባ ነይረ ድሕሪ 9 ዓመታ ግና ጓለይ ብዝተዛረብዋ ናይ ሕሶት ዘረባ ጸሊኣትኒ ብርሑቕ ካብ ምርኣይ ወፃኢ መብት ኣይነበረንን እዚ ንዓይ ከቢድ እዋን ነበረ ናይ ሕዚ በዓልቲ ሓዳረይ ለዋህ እያ ብፍቕሪ ተቐቢላ ክምበኪ ምስ ረኤትና ምሳና በኽያ ናይ ብሓቂ
ሓቀኛ ዶ ምዃና ኣርኣትኒ ጓለይ ሰላናተይ ተባሃለቶ ኩሉ ምስ ነገራትኒ ናይ ብሓቂ ርእሰ ይሕሙኒ መሊሳ በኸኹ ዝተባሃለቶ ሰሚዓ ተጸልአትኒ ግና ንሳ ሓቃ ነበረት ክብል ምስ ነብሰይ ተዛሪበ ሕዚ ጓለይ ናይ 11 ክፍሊ ተምሃሪት እያ ናባይ ግና ንምንታይ መጺያ ጠይቐ እያ ንብዓታ ምቁፅጻር ኣበያ ተደፊረ ኢላትኒ ሰማይ ምድሪ ዘይሩኒ መዓስ ከመይ ብኸመይ ዝኾኖ ስኢነ እቲ ናይ በዓለይ ናይ ልቢ መሓዛይ በዓልቲ ሓዳረይ መንጢሉ ሓዳረይ ዘፍረሶ ሰብ ናይ ኢዱ ይርከብ ኢለ ናብ ኣምላኸይ ንብዓተይ ዘፍሰስኩሉ ሰብ ንጓለይ ዝመንጠለኒ ጓለይ ደፊርዋ እዚ ምስ ሰማዕኹ ካብ ገዛይ ሓደ ነገር ሒዘ ወፄ ናብ ገዝኦም ከይደ በሪኳኩሐ ኣትሄ ናይ መጀመርታ በዓልቲ ሓዳረይ ዝነበረት እቲ ነገር ቀዲሙ ተረዲእዋ ብድንጋፀ ትኾኖ ሰኣነት ሽጉጠይ ኣቀባቢለ ኣበየሎ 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 ተዛረቢ ግንባር ክተይፍሰስክዎ በልክዋ ንብኣታ እናፍሰሰት እንዳተንቀጥቀጠት የለን ጠፊኡ እዩ ድሕር ዝምግባሩ ናይ ብሓቂ ኣነ እውን ነስሓ ሞይተ ክትብል ተዛረበትኒ ንነዊሕ ሰዓት ኣብቲ ደረጃ ከፍ ኢለ ብኸኹ ድሕርዚ ዝጨካን ሰብ ምርላይ ኮይኑ ስርሐይ ሰባት ብዝተፈላለየ ግዘ ዘለዎ ቦታ እናጠቆሙኒ ይኸይድ ግና ክረኽበይ ከኣልኩን ሓደ መዓልቲ ግና ምርካበይ ኣይቐርን ጓለይ ግና ብዝሕ እዚ ንዓኻ ምስኣን ኣይደልን ሕማቕ ነገር ኣይትግበር በጃኻና ኣይክትብል ናይ ሰብ ሂወት ከይተጥፍእ ትብለኒ ሰበይተይ ድማ ናትካ ናይ ኩሉ ሻብ ንብዓትካ ተራኢልካዩ ለምዓንቲ ጓልካ ምሳኻያ ለምዓንቲ ጓልካ ኮ ምሳኻያ ደቅኻ ኩሉ ግዘ ምስኦም ክትኾኑ እዮም ዝደልዩ ኩሉ ነገር ንፈጣሪ ግደፎ ትብለኒ ሰበይተይ ዘእተወ ናይ ልቢ ዝበልክዎ መሓዛይ ዝኣመንክዎ ሰብ ለምዓንቲ ድማ ንጓለይ ደፊርዋ ከመይ ለየ ኽዕገስ ናይ ብሓቂ ተዝረኽቦ ክቐትሎ እየ ግና ንስኹም ኣብ ናተይ ቦታ ተትኾኑ እንታይ መገበርኩም ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስሊ ነይሩ ኣብዚ ቻናል ሓሳብ ርእቶ እንተደእ ሃልዩኩም ኣብ ናይ ኮመንት መፅሓፍ ቦታ ሓሳብኩም ግደፉለይ ነዚ ቻናል ሓደሽተ እንድሕር ዳኣ ኮይንኩም ሳብስክራይብ ገብርዎ ላይክ ሼር ከይትርስዕዎ ይቐኒለይ